حدا جنبار سراوج حرام ريت مخانو استرقرولو TPF بانفت تسلمتي سقومتن موساد زخلو مدلاو كم زتصاففة تقليتم سرعت بلتقنا عصرت حدا لعلو تحالفتي اب قيد كم زتو بميدياتات اوجم نروي اب لعلو دقفته قدف يوم مزبلوتو معكالات سقومتي كم زوسرت تقليتولام اب الديس ابا مبتح زكايد لعلو امريكاوي جنرال داغفين اندرسن بزعباب إثيوبيا زكايد مبتحن زقاورو ركباتن تزاري بولام سلامت عنا هبلنا بيتسب بكل ميديا ساعات زحزنا بحبريتات بغند نتبتات فيلمنا نسنا بكتتالكم بخبر بمعدام ناب زرزر مبيلنا محبر لمعات تقرأي مساء عالم لخب بانك أواش بمتحبار نسالسان كلتنا أبيات تمرتي بير 10 مليون زواقومنا وتحقيزام محبر لمعات تقرأي مساء عالم لخب بانك أواش بمتحبار نسالسان كلتنا أبيات تمرتي تقرأي بير 10 مليون زواقوم استفلالي ناوتي تمرتي حقيزالام أكال إذا حقيزاب زوادو بتقرأي كتما كورم ورداتات أوفلا زاتان رايا لامات اندركبا بكينات نستحاسي أبيات تمرتي حقيزناوتي تمرتي تقير لنا اللهم تمهارك لاي بركي بيت كورم استمالنا او تمرت بزي مهلاو بزغبا كمهارو يصقم كم زنبرو بمغلاص زحقت صقمم كم زقاللولم تزاريبم رئيس ممرتا بيت تمرت ممر جيتنت برهانو اتحزرتنا او تنممهار مسمار عنكفات كوينو كمصن حرديم نتي سغبر حجز بممسغان اتزبصح عنوت سفيح سلازخونه توسخناو تمرمرا كم زطلب زغلص دما حلاف بيت صحفه تمرتي كتما كورم ممر محمد حسن متحاور محبر لمعات تግራይ كلاستر كورم ممر مسل عبادي عبزبادو بتግራይ عبربعت ورداتات تصليم سليدا ديسكن كالوتناو تمرتي كمستباص حقلص الله بخالي حبريت حد جنبار سراويت حرام مريت مخانو استنغرلو TPF بانفت صلمت سقومتن موساد زخلو مدلاو كم زصاففه تقلص الله سراويت حيلታት سلام جنبار صلمتي كفل سراويت موسيا بفيل وها مسزركبون ناي تعدي شماغل زبحال علامه تغارلت حيلታት سلام تግራይ بمبرهران اب تخابي ندركبو زي حقان منقساسات نمئلا حبيركا ناي مفصام سراح نخسرحو كم استسمعمعو حد كابازست تجنبار زخونه تغرلاي كحساي برህ بلاك قليص الله حزب تግራይ زلو ناي بوليتيكا حلخلاخات بسلامو منقد فتحو كم كل حزبين ابل معاتو زملسول منقدي نصرغلنا كبلغون دغيم مغلاصي تسمع زلام ስለዝኾነ እውን ኣብ ረባሓታት ትግራይን መመላስ ተመዛብል ተገናትን ቀዳምነትን ዘይደራደርን ናይ ቃልስ አንፈት ከም ሙኻን መጠን ዝምፈጻም ድማ ብፖለቲካል ዝብን በሰላማዊ መንገድን ጥራይ ከበል በምዝራብ ኣብ ምርድዳ ከም ዝበጽሑ በመሕባር እቲ ናይ ሞዳታ ውዕሎም ከም ቢቶመለው ይብል ካብ ትግንባር ዝተረኸበ ሓበሬታ እቲ ብጀነራል ገብረዝጋብሔር በየነ ወዳን ጥሩ ዝምራሕ ሰራዊት ናብ ምዕራብ ትግራይ ካቱ ባቢ አሕመድ ፍቃድ ከም ዝተዋሃበ ተረጋጋም ዝተገለጸ ኮይኑ እቲ ሓዚብ ብግንባር ጸለምቲ ዝተገበረ ዘተውን ከይድ መምላስ ተመዛበልቲ ዝሓውሰ ከም ዝነበረ ይዝሕበር ዘሎም ጀነራል ገብረዝጋብሔር በየነ ወዳን ጥራብ زوان حيلتاتو اب استفلالي كابتا تግራይ كم تزرغحو ترغاغامي زغلص انتخون بوغن يربون حدا جنبار كم زمسرتيو زحبار سرعت بلتقنا عصرت حد العلوت حلفتا بقيد كم زاتو بميدياتات اوجم بمرمرا كبيد جبن غازي ناس تصاريلهم عصرت حد تطرطر تخصي تمسريتلهم يلو بوليس فيدرال إثيوبيا بمرمرا كبيد جبن غازي ناس تصاريلهم عصرت حد تطرطرتي كس تمسريتلهم بكبل فيدرال بوليس إثيوبيا فليتولهم كس تمسرتلهم دما قداماي تخصصايت كفلي ولد مريم غاغو نبر وانا فصام مسرح كوربوريشن سرعت جبرنا إثيوبيا كالاي تخصصاي تولد عبدمسي كبرت اب كوربوريشن سرعت جبرنا إثيوبيا مختل وانا فصامي سراح ابي عودي قرب توتاتن فرياتن جبرنان اكابي كوميتي عدغيت زمناو دخوان زنبرم سالساي تخصصاي تنساي ميچا ولد سلاسي اب كوربوريشن سرعت جبرنا إثيوبيا مكتل وانا فصام سراح مرار عودي هافتي كوربوريتن ابال كوميتي عدغيت زمناو دخوان زنبرم رابعي تخصصي تويزريت منبر هايل ماريام نغاسا اب كوربوريشن سرعت جبرنا إثيوبيا مختلوانا افصامي سرع عودي كوربوريت فاينانسن ابال كوميتي عدغيت كوربوريشنن زنبرت حامشاي تخصصي ايت مليون غرمو شتو اب كوربوريشن سرعت جبرنا إثيوبيا العلواي بعل مو عدغيتن ابالن صحافن عدغيت زمناو دخوان زنبرم شادشاي تخصصي ايت سولومون جبري ملاك اب كوربوريشن سرعت جبرنا إثيوبيا فصام سرع عودي قرب معواي فريات جبرنا نايت كوربوريت ابال عدغيت
ዘመናዊ ድኹዒ ጸሓፊ ብሄራዊ ኮሚቴ ዓድጊት ዘመናዊ ድኹዕን ዝነበረም ሻውዓይ ተኸሳሳይ መንግስቱ ተስፋ ላቃብ ሚኒስተር ግብርና ኢትዮጵያ ፈጻሚ ስራሕ መራሒ ቀረብ እታወት አካባቢ ቴክኒካል ኮሚቴ ብሄራዊ ኮሚቴ ዓድጊት ዘመናዊ ድኹዕን ዝነበረም ሻምናይ ተኸሳሳይ ተዘላለም ዳኝ ፎርሳ ኣብ ኮርፖሬሽን ስራሕቲ ግብርና ኢትዮጵያ አካይደ ስራሕ ክፍሊ ዓድጊት ታወታትን ትራንዚትን ዝነበረም ታሻዓይ ተኸሳሲ ካፕቴን ወንዶሰን ካሳ ሰፋ ምክትል ፈጻሚ ስራሕ ትራንስፖርትን ሎጂስቲክን ባሕሪ ኢትዮጵያ ዝነበረም 10 ተኸሳሳይ ተጸጋየ በርሀ ኪዳኑ ዳይሬክተር ትካል ምዘና ምስማዕማዕ ኢትዮጵያ ዝነበረም 11 ተኸሳሳይ ተኣለባቸው ሞልቶት ዳኝም ኣብ ትካል ምዘና ምስማዕማዕ ኢትዮጵያ ሓላፊ ቅርንጫፍ ቤት ጽሕፈት ጅቡቲ ዝነበረ ምዃኖም እዮም ተገሊጾም ዘሎም ምትግባር ገበን ተጠርጢሮም ክሲ ዝተመስረተሎም ዞም ተኸሰስቲ ብሕድሕድ ዝተዋሃቦም ስልጣን ብዘይ ኣግባብ ብምጥቃም ናይ ክልል መንግስታት ኮርፖሬሽን ስራሕቲ ግብርና ኢትዮጵያ ዓለም ለኸ ዓድጊት ዘመናዊ ድኹዒ ንኽፍጽም ዝወሃቦ ውክልናን ውሳነታት ቦርድ ኣመራርሓ ስራሕ እቲ ኮርፖሬሽንን መምርሕታት ዓድጊት ውዕላትን ድንጋጌታትን ብምጥሓስ ገበን ተጠርጢሮም ምርመራ ይግበር ከም ዘሎ ተገሊጾሎም ብኻልእ ወገን ኣብ ዞባ ምብራቕ ወለጋ ዓጥዋት ብዝፈጸምዎ መጥቃዕቲ ሓደ ዓቃቢ ሕጊ ክልል ኦሮሚያ ክቕተል እንከሎ ካልኦት 3 ድማ ተጨውዮም ኣብ ዞባ ምብራቕ ወለጋ ክልል ኦሮሚያ ካብ ጅማ ናብ ነቀምት ብስራሕ زጓዓዝ ዝነበረ ዓቃቢ ሕጊ ክልል ኦሮሚያ ብዕጥዋት ብዝተፈጸመ መጥቃዕቲ ሓደ ዓቃቢ ሕጊ ክልል ኦሮሚያ ክቕተል እንከሎ ካልኦት 3 ድማ ተጨውዮም ኣሎም ፕሬዚዳንት ማሕበር ሶምያ ሕጊ ክልል ኦሮሚያ ኣይተ ታደሰ ንጉስ ንአዲስ ስታንዳርድ ኣብ ዝሃቦ ሓበሬታ ኣኽበርቲ ሕጊ ክልል ኦሮሚያ ነጋሴ ከበዳ አለማዮ መሰለ አዲሱ ለገሰን ይርጋለም ምትኩን በዕለት 17 ህዳር 2018 ዓመተ ምህረት ካብ ከተማ ጅማ ናብ ነቀምት እናተጓዓዙን ከለው ኣብ ጫካ ብዝንቀሳቀስ ዕጥቕ ጉጅለ መጥቃዕት ከም ዝበጽሑ መረድዮም ኣይተታደሰ ተፈጻሚ ካብ ሰዓት 9 ድሕሪ ቀትሪ ከም ዘጋጠመ ሓቢሩ እቶም ዕጥቋት ነቶም ሶምያ ሕጊ ኣብ ትሕቲ ቀይዲ ምስእተውዎም ንዓቃብ ሕጊ ነገሰ ከበዳን ብጥይት ቀቲሎም ነቶም ዝተረፉ 3 ኣኽበርቲ ሕጊ ድማ ጨውዮም ኢሎም ፕሬዚዳንት ማሕበር ዓቀብቲ ሕጊ ኦሮሚያ ታደሰ ንጉስ ንአዲስ ስታንዳርድ ኣብ ዝሃቦ ሓበሬታ ዋና ዓቃብ ሕጊ ነገሰ ከበዳ ከም ዝተቐተለ ተረጋጊጸሎ ርእሱ ድማ ናብ ከተማ ስሉልታ ተወሲዱ ንኽቕበር ተገይረሎ ኢሎም ኩነታትን ሃለዋቶም ናይቶም ዝተረፉ ሰባት ኣይንፈልጥን ኢና ኢሎም ቤት ጽሕፈት ዋና ዓቃብ ሕጊ ኦሮሚያ በጎን ቅትለት ዋና ዓቃብ ሕጊ ክልል ኦሮሚያ ነጋሴ ከበዳ ብምርግጋጽ ሓዘኑ ኣብ ማሕበራዊ ሚድያ ገሊጾሎም እቲ ማሕበር ነዚ ተግባር ይኹንኖ ክብል زحبرت بريزيدانت نظام طبقات زعفن ጉጅለ ክፈትሖም ንጽውዕ ኢሎም ታደሰ ቅድመ ሕዚ ኣብቲ ጫካ ዝንቀሳቐሱ ጉጅለ ጠበቓታት ናይ ምጭዋይ ገበን ፈጺሙ ነይሩ ክብል ዘኻኺሩ እዚ ግን ኮኔል ከዓላማ ዝገበረ ቅትለት ክፍጸም ንመጀመርታ ግዜ ክብል ኣፍሊጦም نروي أبي لعل دقفت هجدف يوم زبلته معكلات سجوم تخمزو سنة تجليتهم كفل إميجريشن نروي UDI بمحضرة جوجل هجدف كم استسددوا قاله بوم ورقة أبي لعل زرقوا دقفتي هجدف نوي حوان زو سنة مصر مسرحك كدحر متناح نعيسرا كاباتهم ملبوم منبر فقادهم كم زحدق NRK استسمي مع خنزيناتها جرجليتهم تحمشت بزعبالات جوجل زقمنا UDI مرمار كوميتر دقفت هجدف ننبسو مابت هاجر بناي تجفعنا قال بمهاب مسل أبو العلي زرخبو 135 نروياويان إيرترويان نخلت عامتها زغط لحبو مسرح مترايك جبر متنحس تجلت أخوينو نبدلات جوجل هجدف أم خانيوم أغوا حاتيتهم زيجاتات نروي كوينا مكاب كعنتي أساق يقول نازل وسرعت بمحبرة مرخبتها تنكالين كدقفوا متنحام نحر مرققات ورقتهم ناي مصر راس قمتي وسيد مهلاوي زنقار مرماريت جوجل كيلاتات UIDI أبزورياتهم نجوجله هجدف زرق في إيرتران سدتنياتات زواويرة حبرتها كمزنح زجلت مع خنزينا نروي محبراوي مرخبتاتهم بممروار كاب أب نروي دركب إيرتران تغلست حبرتها بمكاب نستنع تعيس قمتها بموساد مهلاوي زجلات زابل على زيجاتات نروي BUDI زتوها بزيجنت ناي مصر راز مصر حب تاريخ تهاجرستر ناي فيلماك ست كوينو كان دمخنات دمانتي قالوا مزهابلو سرعات بمرقاف مهلاوي مخاني بكفلي إميجريشن UDI حلاف
ሓላፊ ቁፅፅር ዝኾነ ዳግ በርቫር ዝገልጽ መርማሪ ኮሚቴ UDI ብድምር ኣብ እስታት 135 ኤርትራውያን ስደተኛታት ሓበሬታ ናይ ምርካብ መስራሓት ከም ዘካየደ ዝገለጸ እቲ ማዕኸን ሓበሬታ ኩሎም ብሰብኣዊ ግሰትን ብስርዓት ግደፍን ኣማኻንዮም ኣብቲ ሃገር ዕቑባ ብምሕታት ዘይግነት ዝተዋህቦም ኖርዌያውያን ኤርትራውያን ምዃኖምን ዝወሓደ 7 ዓመታት ኣብቲ ሃገር ጸንሑ ምዃኖምን ይወስኹ ዝገልጽ ክሳብ ሕዚ ፍቓድ ትሕቲ 20 ኤርትራውያን ጥራይና ሰሪዝና ዘለና ዝበለ በርቫር እንትኾነ ግን ዝያዳ ክስርሑ ዝግባኦም ጉዳያት ስለ ዘለዉ እንተዘይኮይኑ እቲ ወረቐት ናይ ምስራዝን ካብቲ ሃገር ናይ ምጥራዝን መስርሕ ቀጽል ከም ዝኾነ ዝገልጽ ሓጋዊ መንበር ፍቓድን ዘይግነትን ምስራዝ ኣዝዩ ከቢድ ስጉምቲ እኳ እንተኾነ ኣብ ሕጊ ኢሚግሬሽን እቲ ሃገር ግን ሓጋዊ መስራሓት ከም ዘለዎ ዝገልጽ እቲ ሓበሬታ ሓደ ወጻእተኛ ኮነኢሉ ብዛዕባ ዕቑባ ምኽንያት ዘይኩኖ ሓበሬታ እንተሂቡ መንበር ፍቓድ ክስረዝን ክሳብ ካብቲ ሃገር ክስጎጉን ከም ዝኽእልን ዝገልጽ ሰነድ ናብ ቶብ 20 ዝኾኑ ወረቓቕቶም ዝተሰረዘ ኤርትራውያን ዜጋታት ከም ዝተለኣኸ ዝገልጽ እቲ ብመንገዲ ኖርዌያዊ ማዕኸን ዜና NRK ዝወፀ ሓበሬታ UDI ጉዳያት ንመስርሕ ዕቑባ ኤርትራውያን ስደተኛታት መሰረት ብምግባር ኣብ ላዕሊ 70 ኖርዌያውያን ኤርትራውያን መንበረ ፍቓድ ናይ ምስራዝ ፕሮጀክት ክወስድ ከም ዝኽእል ዝጠቐሰ ኮይኑ ኖርዌይ ዋላ እኳ መሰል ዜጋታት ናይ ምግሃዝ ስጉምቲ እንተዘይወሰደት እቲ ክሳብ ካብ ሃገር ናይ ምብራር ዘስዕብ ስጉምቲ እንተተተግቢሩ ግን ቀንዲ ምኽንያት በዓሎምቶም ዜጋታት ምስ ጉጅለ ግደፍ ዝመስረትዎም ምሕዝነትን ኣብ ናይ ዕቑባ ቃሎም ዝፈጠርዎም ምድንጋርን ምዃኑ እዩ ኣረዲዩ ዘሎ እቶም ሓተቲ ዕቑባ ኣብ ኤርትራ ካብ ወተሃደራዊ ኣገልግሎት ሃዲሞም ከም ዝተሰደዱን ዳግማይ ናብቲ ሃገር እንተተመሊሶም ከቢድ ነገር ክበፅሖም ከም ዝኾነን ብምግላጽ ኣብ ኖርዌይ ፍቓድ ምርካቦም ዝጠቐሰ ኮይኑ ይኹን እምበር ድሒሩ ኣብ ዝተገበረ ምርመራታት ግን እቶም ስደተኛታት ነቲ ኣሳጊጉና ዝብልዎ ስርዓት ብንጥፈት ከም ዝድግፍዎ ዘረድእ እኹል መርትዖም ምስናዱ ብምጥቃስ ሕቶ ዕቑባ ምርካቦም ቁኑዕ ውሳነ ይነበረን ብምባል መንበር ፍቓዶምን ዘይግነቶም ንምሕዳግ ምውሳን እዩ ተረጋጊጹ ዘሎ ኣብ ኣዲስ ኣበባ ምብጻሕ ዘካየደ ላዕለዋይ ኣሜሪካዊ ጀነራል ዳግቪን ኣንደርሰን ብዛዕባ ኣብ ኢትዮጵያ ዘካየደ ምብጻሕን ዝገበሮ ርክባትን ተዛሪቦም ኤምባሲ ኣሜሪካ ኣብ ኣዲስ ኣበባ ዘውፅእ ሓበሬታ እቲ ናይ እዚ ኣፍሪካ ኮማንድ ወይ ድማ ኣፍሪኮም ኣዛዚ ቅድሚ ሕዚ ናብቲ ሃገር በፂሑ ከም ዝነበረ ብምጥቃስ ኢትዮጵያ ብቲ ዞባ ኣገዳሲት ምዃና ገሊፆም ቀንዲ ምኽንያት መምጽየይ ናይ ሓባር ስጋታት ስለ ዘለውና እዩ ነዚ ዞባ ሓድሽ ኣይኮንኩን እቶም ጉዳያት እንታይ ምዃኖም ይርዳየ ስለዚ ነዞም ስጋታት ዮም ንምግጣም ንኣፍሪካውያን መሻርክትና ንምሕያሊና ኣብ ዘለና ኢሎም ምስ ቀዳማይ ሚኒስትር ኣብይ ኣሕመድ ተራኺቡ ምንባር ዝገለጸ ኣሜሪካዊ ኣዛዚ ብዛዕባ ሓበራዊ ስጋታት ስግረደባዊ ሽበራ ከምኡውን ንዘባዊ ምርግጋእ ዘበርክትሉ መንገዲ ንምድህሳስ ከም ዝተዘራረቡ ጠቒሶም ኢትዮጵያ ብክልቲኡ ጉዳያት ወሳኒ ስለ ዝኾነት ናብቲ ሃገር ክበጽሕ ከም ዝኸደ ድማ ይብርህ እቲ ጀነራል ምስ ሕብረት ኣፍሪካ ብዛዕባ ኣብቲ ሃገር ዘለው ስጋታት ጸጥታ ከም ዝተዘራረቡ እውን ሓቢሩ እዩ እንትኾነ ኣብቲ በቲ ኤምባሲ ዝወፀ ቪድዮ ብዛዕባ ናይ ኢትዮጵያ ጥልባት ኣብ ደገ ባሕሪ ይኹን ምስ ኤርትራ ዝሰሓብ ዘሎ ጉዳይ ተበጻሕነት ቀይሕ ባሕር ናይ ተዛረበን ሰራዊት ኢትዮጵያ ብዛዕባ ምብጻሕ ናይቲ ኣሜሪካዊ ኣዛዚ ኣብ ዘውፅኦ ጸብጻብ ብዛዕባ ቀይሕ ባሕርን ጥልባት ኢትዮጵያን ከም ዝተዘራረበ ሓቢሩ ምንባር ይዝከር እዩ ጀነራል ኣንደርሰን ምስ ጠቕላሊ ስታፍ ሰራዊት ኢትዮጵያ ኢታማዦር ሹም ፊልድ ማርሻል ብርሃኑ ጁላ ዘካየዶ ልዝብ ንተራ ኢትዮጵያ ብቀይሕ ባሕርን ኣብ ደገ ባሕሪ ክትረክብ ተቕርቦ ዘላ ጥልባትን ከም ዝተመያየጠት ጸብጻብ ይጠቅስ ኢትዮጵያ ብሰላማዊ መንገዲ ኣብ ደገ ባሕሪ ክትረክብ ንትገብሮ ዘላ ኣገባብ ከም ዝድግፍ ምግላጽ እውን መንግስታዊ ማዕኸን ዜና ኢትዮጵያ ክገልጻ ቀኒነን እቲ ኣሜሪካዊ ኣዛዚ እዛ ኣፍሪካ ኢትዮጵያ ናብ ቀይሕ ባሕር ብምእታው ዝያዳ ንሰላም እቲ ዞባ ክትሰርሕ ትኽእል እያ ኢሉ ከም ዝኣምን ገሊጹ ክብላ ምጽብጻብና ይርስዓን ኣብ ወርሒ ነሓሰ ነቲ እዚ ዝተረከበ ጀነራል ኣንደርሰን ምስ ሃገራት ዘለዎ ሽርክነት ንምምዕባል ናብ ዝተፈላለያ ርእሰ ከተማታት እቲ ሃገር ምብጻሕ ከካይድ ጸኒሖም ክልቲኦም ኣዘዝቲ ሰራዊት ብዛዕባ ጉዳያት ሽበራን ዘባዊ ጸጥታን ከምኡውን ክልታዊ ምትሕጋዝ ከም ዝተዘራረቡ እውን ተገሊጹ ኣሎ ኣዲስ ኣበባ ኣፍ ደገ ቀይሕ ባሕር ንምርካብን ንምውናንን ሓያል ዲፕሎማስያዊ ምንቅስቓስ ተካይድ ከም ዘላ ይፍለጥ ኤርትራ ብወገና ፕሬዚዳንት ትራምፕ ናብ ስልጣን ድሕሪ ምምላሱ ምስ ዋሽንግተን ዘለዋ ዝምድና ንምምሕያሽ ተበግሶታት ክትወስድ ተራእያ ነይራ እንተኾነ ዛጊድ ኣበይ ከም ዝበጽሕ ግን ንጹር ኣይኮነን ኣዲስ ኣበባ ዛጊድ ሓይሊ ባሕሪ ኣብ ምህናጽ ኣብ ተካይዱ ዘላ መስርሕ ናይ ሩስያን ፈረንሳይን ደገፍ ከም ዘለዋ እያ ምብጻሕ ወተሃደራውያን ኣዘዝቲ ምዕራባውያን ሃገራት ኣብ መንጎ ኣዲስ ኣበባን ኣስመራን ምትፍናን ሰፊኑሉ ኣብ ዘሎ እዋን ይካየድ ምህላው ኣቓልቦ ስሒቡ ኣሎ
فتواتنا كبراتن بيتساب بكل ميديا نساعات زحزنا محبريتات نتوم كتكتاتلوم زطنحكم بيمثلوا نيرام نسانا مكتتالكم بممسقان أبزغط البخالة حابريتات كسام راخب نمدلواتنا لايكشر نميديانا سابسكرايب بمقبار بيتساب بكل ميديا خونم